ብሽም ዲያስፖራ ትግራይ ከም እኒ በዓል መርከብ ቦኒታ፣ ሳይሞን ሃይለ ብዝሃቡና ቅርሺ፣ ዕሙላተን ሂቦምና ዝነበሩ ቅርሺ ናብ ወገንና፣ ናብ ፅጉም ዝኾነ ወገን ህዝቢ፣ ነባሪ መዓስከር ኣምራኳ ዝኾነ ኣብፅሑልና ተባሂልና በቲ ዝተዋሃበና መደብ ህዝቢ እዚ ከም ዘበርከትናዮ። ግን ይከኣል እዩ ፀገም። የቐንየልና፣ ዕድመን ጥዕናን ይሃብኩም። ብውጭ ዘለኹም ብሰላም ዓድና ይምለሰና። ዕድመን ጥዕናን ይሃብኩም። ንዓኻትኩም እውን ካብ ክፉእ ነገር ይሰውርኩም። ብሰላም ድማ ብዘለናዮ ድማ ብዓድና፣ ናብ ዓድና ይምለሰና። ዕድመን ጥዕናን ይሃብኩም። የቐንየልና። ዕድመ ጥዕና ይሃብኩም። ሓሳብኩም ይፈጽመልኩም። እግዚኣብሔር ይሃብካቶም። ዓጽምኻቶም ይኽበር። ሃም ዝለኣና ለኽበርኩምና ክብረት ይሃበልና። ለዓድና ከኣ ንፍታ ክብርቲ ዓድና ብሰላም ይምለሰና። የቐንየልና፣ ክብሪ ይሃበልና። ስድራ ተጋደልቲ እየ፣ ናይ ተጋደልቲ ስድራ እየ። ከምዚ ጌርኩም ንምሓበርኩምና እንኳን ዝጉዝሕ ሓንቲ ለሚን እውን ንዓና ክብሪ እያ። ለይትን ቁርን እንተይበልኩም፣ በረዶ እንተይበልኩም፣ ይቅር ንዓና ንህዝቢ ትግራይ ተገዲስኩም፣ ለይትን ቀትርን ጠጠው ኢልኩም ዘለኹም ተጋሩ ክንዲ ቃዕጣፍ ፍረዩ። ሰላም ዓድና የራኽበልና፣ ክብረት ይሃበልና። ክብረት ይሃበልና። ሰላም ዓድና የጋናንየና። ህዝቢ ሕጉስ እዩ። ዋላ ንእሽተይ ሂብካዮ፣ 100 ሂብካዮ እውን ምስጋና ዝደሊን ምስግና ዝብል ኣይኮነን። ትግራዋይ ከም ትግራዋይ ኩሉ ተሓጋጊዙ ክኸድ ከም ዘለዎ እዮም ሓበሬታ ኣመሓላሊፎም። ስለዚ ንዘዳመፅኩምና፣ ንዝተቐበልኩምና ወለዲ እውን ክብረት ይሃበልና። ከምዚ ንዓመት ኣብ ዓድና የራኽበና።